ኣይተሓፀዩ። ናይ ሓበሻ ሲ ብፍፅም ብስምምዕ ተፈላለዩ ይፈልጥኒ በጀካ ብጉስቲ እዚኣ ንዒ እዚኣ። እሞ ሕጂ ደይኮነ እሳ ነይሩ ሰብ እዚ። ሓፍተይ ባዕላ እኮ ብልሳና ልዋም ተሓፅያ ከም ዝነበረት ኣብ ላይፍ ወፅያ ምስ በዓል ዓወት ገለ ተዛሪባ ነይራ እያ። ምስ ክብረት ተሓፅየ ኢላ? ቤዚክሊ ከምኡ ክትብል ኣነ እዋ ንዕባ ምስ ክብረት ተሓፅየ ኢላ ዶ? ክብርቲ ሓፍቲ እዛ ታሕቲ ፌን ትብሊ ደለኺ ናይ ብዝኾነ ይኹን ኣነ ክዛረቦ ደልየ ደለኹ ናይ ወዲ ረዛን ናይ ሃኒ ዘረባ ሰሚዕኹም ሓቂ ከይመስለኩም። እዚ ኩሉ ንስኹም ትዛረቡ ደለኹም ሓሰት እዩ። ካልኣይቲ ከዓ ብዛዕባ ሉል ዘረባ ተቋረጥኩም ሕሸኩም። በዚ ኣጋጣሚ ክብረት ሓዋ ስለ ዝኾነት ንሓዋ ክትሕግዝ ኢላ ወይ ከዓ ንሓዋ ክሳይ ከተብል ክትሽፍን ኢላ ንሓፍትና ሉሊ ወላ ሓደ እቲ ዝተበደለቶ ኣብ ልዕሊያ ዝተፈፀመ ጆኖሳይድ ኣይትርእዮን ኣይትዝክሮን እያ ዘላ። ስለዚ ንሕና ከዓ ንሓፍትና ሉሊ ኣብ ጎና ኣለና። ንስኺ እውን ሓፍትና ከዓ ንሓውኺ ዓገብ በልዮ። ቴንክ ዩ። ሓቀኛ እንተ ደኣ ኮንኪ ከዓ ኣምፅዮ ናብዚ ሸር በልሉ፣ ይምፃእ ይዛረብ፣ ቃሉ ከዓ ይሃብ። ትነብር ዘላ ሰብ እያ። ወላ ሓንቲ ዝኾነቶ የብላን። ሰይንኩም ሃለው ኣይትበሉ። ኣበይ ሪና ዝተበደለ ፅቡቅ ህይወት ክነብር ደፍና ኣሎ። ኣኒ ሉሊ እኮ ከምዚ ሞት ሕፁይ እኮ እዩ ኮይንዋ ዘሎ። ንሕና የሕዋታን ደገፍታን እንተዘይተዛሪብናላ መን እዩ ክዛርበና? ግን ክዛረበላ እዩ። ኣብ ግዜ ኮሮና ተጨኒቑ ዝነበረ ብሕማም ዝኽእል ኣልያቶ ከምዚ ክገብራ ፅቡቅ ኣይኮነን። ግርም እዩ። ካብ ክንደይ ናይ ኤውሮጳ ናይ ኣሜሪካን ብኣፍ ትሪፍዋ ዝዕደል። በዓላ ካብ መሬት ኣተስያ ኣፈሚሳቶ። ክንደይ መስዋእቲ እያ ከፊላትሉ። ሃነይ ሶሪ ሞ ኣብ ታሕቲ ንቲትሲ ታግ ዳ ገበሩ ኣይትርእዩን እያ ዘላ መስለኒ። ክስታይ ይብልዋ ኣለዉ። ሓበን እያ ወይ ንሓበን ሳፖርት ዘይትገብርያ ገለ ብሉ ከለዉ። ኣይ ሓሲበያ። ኣብዚ እኮ እያ ዘላ ስወደን ምሳኺ ተኾንኪ ክትቲ። ዋ ባዕለይ መጨምሮ ገፅፎ ከማን። ናይ ስወደን እሞ ፍሉጣት እንዴን ኣብ ዛወራ ከይደ እንዴን ተመርዐን ድመፃ እዛ ናይ ስቶክሆልም። ንዓ ወዲ ረዛን ትጋገ ኣለኻ። ወዲ ረዛን ንዓይ ነግረካ። እታ ሽሙ ግበር ዲትል ናይ እዚ ሽወደን ንሳ ዘሎቶ ገለ ኣድራሻ ምሃበኒ ባግራውንድ ኣውፅእ ኣብዚ ሸር ክብለላ እየ። በቃ ፀገም የለን። ያ ያ ኣሳይ ክንበኪና ሰደልኪና ሰደልኪና። ኣብ ስክሪን ዘላ ሰብ እያ ላይክ ፍልጥቲ እያ ብዙሕ ኣነ ሰደልኪ ነገር ሰደልኪ። ዘገድሳና እቲ ዘገድሳና እምበር ንሕና ላሞ ትሪእና ኣለኻ ኣበይ ንነብር ኣለና። ስቶክሆልም ከለና ኣበይ ንነብር ኣለና? ስቶክሆልም ከድኪ። ነጊረያ እንዴ ካብ ስቶክሆልም ሲ ጎንደር ጽብቅ ኢላ እንዴ ነጊራ። ክገርመኪ ሲ ኣብ ፍቅሪ ቆልዓ በርከና ኣሎና ሽወደን ኣብ ሕሜታ እንዲኹም ኣብዚሖም እንታይ ገይሮምኹም እዮም ሕፅረቶም ዘይ ኣነ ናይ ቤትን ገለ መዓልቲ ስራሕ እንካ ዓይነይ ክነግረካ ለይ ኣብ ማሲ ሓራይ ድሕራይ ኩሎም ምስ ኣደቃቀስኩም ገለ ኣብ ስራሕ ምስ ኣበልኩ እቲ ናይ ሰዓት 11 ክሪኦኩም እየ። እዚኣ ጉዳይ እዚኣ ወሪ ደስ ኢሉኒ እኮ ብሪ። ናይ ስዊድን ከመይ ኢልካየን ወደዘን ሓወይ ናብ ኢትዮጵያ ናብ ካምፓላ ናብ ገለ ይኸዳ እሞ ንክዛወራ ኢለን ከመይ እየን ዝገብራ? እዚኣ እስኪ ሓደ ሓደ በለት። ኣዲስ ኣበባ ከዳ ምሽ ተመሪዐን ይመፃ። ሕጂ ክንደይ ኣለዉ ተመሪዐን ፕሮሰሶም ስጋዕ ሕጂ ዘይሰለጦም ስነ ጥበባውያን ወላ ክልተ ሸውዓተ ክፅውዓልኩም ይኽእል እየ። ካብ ሽወደን መፂአን ዝተመርዓዎም ስጋዕ ሕጂ ዘይሰለጦም እንተሎ ንኣብነት ርሑቅ ከይከድና እውን ወላ ኣድያም እንተ ደኣ መፂኹም ካብ ሽወደን ዝኸደ ወዲ እዩ ተመሪዕዋ፣ ግን ስጋዕ ሕጂ ፕሮሰስ ኣይሰለጣን። ሕጂ ናሸጎም ኮይኑ ተሪፉ ናሸጎም ኮይኑ ተሪፉ ማለት እዩ። ሕጂ እንዳ መን ኣድያም መን ኣድያም ወደዘን ሓወይ ዘይሰማዕኳ ዳ እዚኣ። ኣድያም ስብሃቱ። ኣንታ ትዛረብ ኣለኻ። ኣረ መድሃኒኣለም እሞ መፀኒሓ ትጥቀመሉ ዘላ ንንሆም። ሕጂ ክገርመካ ከማን ንፍረ ሰላም ዝወለደትሉ ካብ ሽወደን ሲ ንክትበፅሕ ኢላ ምስ ከደት እያ እኳ ተመሪዓቶ። ኣነ ኩሉ ትፈልጣ። ተዛረብ ኣለኻ። ምስ ከደት እያ ወሊዳቶ። ጥያት እንዲና ዳ ንሓስብ። እዋይ። ናይ ሽወደን። ሕጂ ወላ ሓንቲ ናይ ሽወደን ፀገም ኣሎ። ፈልካ ኣብዚ ላ ሓንቲ መሓዛይ ዝፈልጣ ሲ በዚ ከባቢ ዝነበርኩ 6 ወርሒ ገለስ ተፈልየስ እንታይ እዋና ከይዳስ በፂሓ ሰሚዐ ነይረ ኢትዮጵያ። ሕጂ ትረኽዋስ ኣብቲ ፌስቡክ ቆልዓ ሸር ኢላትስ እኮ እንኳዕ ድሮ ሸጎም ኣቢላ ዋይ ኣሳልጦ እዩ። ኣታ ኣነስ እዛ እንዳ ማንታስ ምረኸብኳ ነይረ ደቂ ደቂ ዕብድል እየ እምበር። ተሰሚዕኒ መስልኩም ከም ጎል ቲቲ ዓይነይ እንታይ ተሰሚዕኒ? እዚኣ ኮቦ ደርብያትላ እቲ በራሕ እቲ ሳሚ ክምርዓወኬ ፈትወኬ ዶ ስኺ ለባም ኢኺ ማይ ነፍሒ ተማሂርኪ እናበለ ልባስ ልብ ኣቢሉ 6 ወርሒ ክሳዕ እዛ ኣሜሪካ ተኸይደ ቀዳመይቲ ንዓኺ ተረሲዐስ በጣሕ ትርገፀኒ እናበለ እንታይ ዘይተዘረባ ከደንግፅ እንታይ ዘይበለ። ደሓር እሳ ኸዓ ልባ ኣሚና ነዚ ኣፋንያቶ። ሽዑኡ ካብ ስዊዘርላንድ ቴሌፎን ይድወላ። ዋይ ዘመድ ዳኣ ደይብልና በዚ ኤሮጳ፣ ኣነስ ሓደ ንስድራይ ወፅየ ዘመድ የብለይን፣ ኣነስ ኣብዚኣ ፀዓዒረ ዝነብር ኢላ። ናብ ናይ ሰልጠነ ትፀርላ ነብስላ ፅቡቅ ጌርና። እወ ክገርመኪ ሽዑ ሳሊና ደዊላትላ፣ ሳሊና እታ ተዋሳኢት። ምድንጋር ከይፍጠር ኣብዚኣ ወዲ ረዛን ሳሚ እኮ ንልሄም ሰብኣያ እዩ። ንልሄም ሲ ሰብኣያ እዩ። ልሄም ማጭሆ ገዛትና ክልተ ገለ ዓይሉ ማናቱ ገለ መለ ከይረኣዮም ደቁ እዩ መፂኡ። ሳሊና ኣይነበረን፣ ምስ ልሄም እዩ ነይሩ። ገደደ። ካበይ ክሪኦም ዝሓለፈ ሰለፍ እንዳጠመተ። ኣንዳ ዘብሰጠ ናይ ኣዲስ ኣበባ ሲ ድራማ ምስራሕ ጀሚሩ ስለ ዘብዝሕዎ ብሂወት እዩ ስዚኖ ምውሳእ ገዲፍዎ። እንካ እንዶ ክነግረካ ወዲ ረዛን፣ እቲ ኣንታ ሽመጥሪ ሕክያስ የህሲሰና ኣዝየን ኣዋልድ ቤተሰቡ እዮም መስለኒ መን ሽሙ ንክብረት። እዎ ከምኡ እኮ ኢላ ሓወይ እዩ ኢላ እኮ እታ ዊንታ ኣታቲ ዝነበረት። ሕጂ ንዑ ንክብረት ሓዋ ክትሽፍን ክትብል ንመን ሃስያታ መሲልኪ? ንሓፍትና ሉሊ። ያ ጌጋ እዩ፣ ከምኡ ኣይበሃልን እዩ። ዊንቱ በጃ ክትዓረሚ ማለት እዩ፣ ክትእረሚ ዘለኪ። ምክንያቱ ኣብ ነብስኺ ጌርኪ ረኣዮ። ንስኺ ብሓሙሽተ ወዳት ክትብደሊ ከለኺ እንታይ ዓይነት ስምዒት፣ ወላ ኣብቲ ናይ ኣእምሮ እኮ ፀገም ከምፀልካ ይኽእል እዩ። ኣብ ልብኺ ዝነበረ ፍቕሪ ክሃስስ ይኽእል እዩ። ንወላ ሓደ ሰብ ዘይምእማንኪ እዚ ጠንቂ ናቱ ኢልኪ ክትኣምኒ ክትኽእሊ ኣለኪ። ከምኡ ኣይበሃልን እዩ፣ ነውሪ እዩ። ዓገብ። ኤልቻፖ ተዛረብ እስኪ፣ ተዛረብ። ኦኬ፣ ያ ፅቡቅ ኣጋጣሚ። ፎብያ ናይ ደቂ ተባዕትዮ እውን ይሕዘካ እዩ በዚ መንገዲ እዚ። ብቐረባ ትፈልጣ ሓንሳብ ቲተ ሚት ኮኒ፣ ሚት ኮኒ ሓንሳብ ቲተ፣ 1 ሰከንድ ይዛረብ ኣሎ። ብቐረባ ዝፈልጣ ጉዳይ ስለ ዝነበረት ናይዚ ናይ ክብረት እንዴ ኣዲስ ኣበባ ከይደ ነይረ ሓደ ግዜ ገለ ጉዳይ ንዖም ኣዕርክቶም ነይሮም ዝፈልጦም ሓደ መዓልቲ ብሓንሳብ ኣምሲና መቸም ሓደ ቦታ። ወድረዛ ሓወይ ሓሳብ የዕብዮ፣ ወድረዛ ሓወይ የዕብዮ። ሽዑ ምስ ክብረት እያ ነይራ ከምዚ ትብልዎ ዘለኹም ዓርካ ነይሩ ገለ መለ ፅቡቅ እዮም ነይሮም። ሽዑ እታ ምሸት እያ መቸም ዝዛረብዎ ዝነበረ ብዛዕባ ሉሊ ኣነ እንድዒ እንታይ ነዚኣስ በቃ ናይ ብሓቂ ሰጊርና ሉሊ ኢኻ ትብሎ። በቃ እታ ምሸት እያ ማራ እዮም ፅቡቅ ዝዕልሉ ነይሮም። በቃ ከምኡ ዓይነት ፍቅሪ ፍቅሪ ጨናንዋ የለን። ተረዲእካ? ሽዑ መቸም እሱ ብዙሕ እዩ ዝዛረብ፣ እዚኣ ሂወተይ እዚኣ ሂወተይ ተቐቢላትኒ ገለ ገለ ምሻሎ ናይ ዘረባ ገለ። ሕጂ ትማሊ ምስ ረኣኹ ሰንቢደ እየ። እዛ ናይ ብሓቂ ኣነ ብኣካል ዝረኣኹ ስለ ዝኾነ ማለት ከምዚ ጌርካ ግዜኣን ዕድሜኣን ኣጥፊእካላ ከምዚ ጌርካ ንክትገድፋ እንድሕር ኮይና እሞ እንታይ ካብ መጀመርታ ደጀምር ነይሩ ከምኡ ኮይኑ? ያ ኣብ ግዜ ኮሮና ሲ ገዛ ክራይ ስኢኑ ተፀሊእዎ ከሎ ሉሊ ኣልያቶ። ሽዑ ከማን ፖስት ኢላ ነይራ ስእሊ ፍቅረይ ናተይ ድሕሬኻ ህይወተይ ክኸብደኒ እዩ ኢላ ንኣልየቶ ቪድዮ ፖስት ኢላ ነይራ። እወ። ንብዙሓት እያ ትኣሊ፣ ንብዙሓት ስፔሻሊ ነዚ ሰብ እዚ ማለት ስፔሻሊ ናይ ብሓቂ ኣነ ሪአ። ግን ኣታ ዝነበረ ጨካናት እየ ናታ። ኡፍ ማይ ጋድ ጨካናት። ብጣዕሚ ኦ ማይ ጋሽ። ኣብ ነብሰን ስለ ዘይመፀተን እየን። ኣብ ነብስኻ ተመፂካ እዩ ዝኾነ ሰብ ኣብዚ መፂኻ ስማርት ስማርት ምፅዋት ጌጋ እዩ። ተረዲካ? ጓል እንድያ ንሳስ። የሕዋት ክስታይ ኤልቻፓ ሓወይ እንታይ ድዩ እቲ መሲልካ? እዛ ሓፍትና ስነ ጥበባዊት ሉሊ ብተደጋጋሚ ኮይኑ ተረዲኻና፣ ብተደጋጋሚ ኣብ ልዕሊኣ ግፍዒ ተፈፂሙ ማለት እዩ፣ በደል ተፈፂሙ ማለት እዩ። ተረዲኻኒ? ስለምንታይ ንምንታይ ዕላማ እዩ ተረዲኻኒ? ንሳ ከዓ ፀገም ከዓ ካብ ዜሮ ኣበጊሳ ኣብ ዝብፃሕ ምስ ኣብፅሐቶም፣ ፌመስ ምስ ገበረቶም፣ እቲ ሽቶ ዝደለይዎ ምስ ሃረሙ ንምንታይ እዮም ዝጠልምዋ ዘለዉ? ንምንታይ እንታይ ስለ ዝኾነ? እሳ ገርሂ ልባ ኮይና ድያ ወላ እንታይ I don't know። ደሓን ናይ ዝሓለፈ ይሕለፍ። ብዓብዩስ እዝስ ብጣዕሚ ብዙሕ ምሻሎ ከምዚ ፅቡቅ ዝገበረትሉ እዮም። ናይ ቅድሚኦም ዝነበሩ ፅቡቅ ጌራትሎም ገለ ክትከውን ትኽእል እያ። ናይዚ ሰብ እዚ ግን ልዕሊ ኩሎም ክኸውን ይኽእል እዩ። ስጋብ ፅቡቅ ግዜ ዝነበረ። ዝገርመካ እንታይ ድዩ፣ ናይ ኣሜሪካ ናይ ካናዳ ተኸውን ፅቡቅ እዩ። ናይ ሽወደን እኳ ጎንደር ፅበቅ ካብ ስቶክሆልም ፈልጥ ዲኻ? ይገርመካ እኮ እዩ፣ ይገርመካ እዩ። ብጣዕሚ ኢኻ ትግረም። ምግራምካ ኢኻ እኮ ትውድእ። ኣብዚ ከዓ ትልምኑ ትኾኑ እምበር ካብ ሽወደን። እዛ ናይ ሽወደን ግን ሓቅኻ ኢኻ። ወላ ኣብዚ ካምፓላ ኣለኹ ሓደ ገጂፍ ወዲ ሪኢኹሞ ተኾይንኩም ናይ ሽወደን ከይዳ ተመሪዓቶ ገለ። ካብ ሽወደን ከዓ ትልምኑ ትውዕሉ። ክስታይ እንኳ እዘን ናይ ሽወደን እኳ ክገርመካ ኣዋልድ ብዙሓት እንድየን ቱማችን ከምዚ ዘይወለደት የብለን፣ ሓደ ገለ ኣለወን። ሕጂ ሓበን ከማን ሓደ ኣለዋ። እቲ ዘይብለን ሓጢኣት። ራይ ሓሳብ ኣለኪ ድዩ? ወሊድኺ ጓል ሓሳብ ኣለኪ ዶ? ራህዋ። ኣነ እዋ ሓሳብ ኣለኒ። እንታይ መሲልኩም ይሕዋት? ክላስ ዋላ ያ። ትበደል ትበድሎ ይበድላ ሲ፣ ምሻሉ ዘገድስ ኣይኮነን። እንታይ ገይራትኩም እዛ ጓል? ንመን ኢኺ ትዛረብ ዘለኻ ሕጂ? ነታ መርዓት ወላ ንሓፍትና ሉሉይ? ንዓኹም። ንመን ኢኺ እንታይ ገይራት? ኣርእስቲ ትዛረብዎ ዘለኹም ሲ ንምንታይ እዩ? እንታይ ኣገዳስነት ኣለዎ? እንታይ እዩ ጥቕሚ ናትኩም? ኣፍቂርኪ ትፈልጢ ዶ ሓፍትና ራህዋ? ኣፍቂርኪ ትፈልጢ ዶ? ንስኻትክን በዓልቲ ሓዳር ኮንክን ተረዲኽኒ ኮፍ ኢልክን ኣይተበደልክን ኣየበልክን ወላ ሓደ ኣይርድእክን እዩ። ወላ ሓደ ስምዒት ናይ ምብዳል የብልክንን። ሓብትና እዚኣ ትሪኣ ዘለኺ ግና ሓሙሽተ ግዜያ ተበዲላ ኣብ ልዕሊኣ ጆኖሳይድ በደል ተፈፂሙ ኢና ንብል ዘለና። ጓል ኣይኮንኩን ዲኺ? እዚ ነገር እዚ ንስኻትክን ክትሓስቦ ዝግበአክን ኢና ንሕና ኣብቲ ናትክን ደረጃ ወሪድና ነዚ ነገር እዚ ነነቃቕሕ ነዘኻኽር ዘለና። ይርደእክለ ድዩ? እሞ ከይድካ ተመርዓዋ እንዳ Oh my gosh! እዚኣ የብለካ ኣለኹ። እዚኣ ስማርት ስማርት መፂኻ ምፅዋት፣ እዛ ስማርት ስማርት መፂኽን ኣይትፃወታልና። ሓቂ ተዛረባ። ተበዲላ እያ እዛ ጓል እዚኣ። እወ ተበዲላ። ሓፍትና ደይከውን ገይሩ። ናና ከማን ወገንነት ናይቲ ወዲ ድያ ሓዝና ከም ሓቅና። ግቦ ከማን ምስ ክብረት ሓውና ኢና ክንኸውን ዝግበአና ነይሩ ከምቲ ግቦ ማለት እዩ። ናይ ወዲ ክሳይ ከማን የስ ኣይሓዝናን። ንሕና ግን የሕዋትና እዮም፣ የሕዋትና እዮም፣ የሕዋትና ኣዋልድ ይብደል ኣለዋ። ክንከላኸለሉ ኣይፈተናን። ከም ወዲ እንድዩ ዝረኸበቶ ትኹን ዝኾነ ትኹን ከማን ኣይበልናን። እስኽን ኢንካሬጅ ኢኽን ክትገብራ ኣለክን። ንምንታይ ከምኡ ይገብር? ተጋግዩ። እዚ ኩሉ ተጸቢያቶ፣ እዚ ኩሉ ዓመታት ከምዚ ገይሩ ንከምዚ ንክገብር ድዩ? ኣወዳት ኢሎሞስ ክትብላ ይግባኣክን። ኣብ ጎኑ ደይትኾና ንምንታይ? ኣብ ጎና ደይትኾና? እንታይ ድመስልካ? ደቂ ኣንስትዮ ዝብድለን እየን ዝፈትዋ፣ ንዝብድለን እየን ሞጎስ ዝህባ፣ ንዝብድለን እየን ዘፍቅራ ወደደይ። ኣዛርበና በሃኒ ኣዛርበና። ሓብትና ፍናን ተዛረቢ። እቶም ውፅኢት ናይ ዝበደል ዝኾንና ጥራይ እዩ ክስቆረና ድኽእል። እተን ዘይተበደላ እውን እተን ኣብ ማሙቕ ፍቕረን ደለዋ ክርድአን ኣይክእልን እዩ። ስለዚ ሲ መመሊሰን እየን ቁስልና ድጎድኣና ደለዋ። የቐንየለይ። ብሓቂ ናይ ብሓቂ ዱዳ ሓብተይ ደሓን ያ ጽቡቅ ኣሎ። ሓብትና ራህዋ ወይ ዮርዳኖስ ወይ ሓብቲ መንደላይ እንታይ እታ እዛ ራህዋ ያ። ለዋህ ክትራህዋ ሓፍተይ ለዋህ። ኣብ ውሽጥኺ ዘሎ ኩሉ ውፅዮ፣ ኣውፅዮ፣ ኩሉ ኣብ ውሽጥኺ ዘሎ ውፅዮ። ኖ ኖ ተሪፍዋ እኮ እሞ። ሽጋራ ስሕቢ። ሓለፈት ኣይከዓብስ ካብ መጀመርታ ክኸውን ነይሩ ክተፋት ኮይኑ። ትንባኾ ክገብር ዶ? እሱ ዶ? ወትፈልጦ እያ መስለኒ። ተንባኺ ገለ ትብሎ ኣላ። እወ ኣዝዮም ተንባኻት እዮም እኮ ሰብ ኣዋሪዶም ዘለዉ። ብዝኾነ ደሓን ያ ጸገም እዩ። ድምፅኺ ግን ጠፊኡ ኣሎ ሓብቲ ናተይ። ተመሊስኪ እተው ይብሉኺ ኣለዉ። ሓብትና ሓብቲ መንደላይ እያ። ብራቮ ብራቮ። እቶም ተዋሳእቲ ኣበይ ኮይና ትዛረብ ኣላ ግን እዛ ጓል ኣይትረኣይን እያ ዘላ። እወ ጠፊኺ ኣይትረኣይን ኣለኺ። ድምፅኺ ኣይስማዕን እዩ ዘሎ። ወፂኺ እተዊ ሓብቲ ናተይ። ሳሚ። ኣበይ ኮይና ዘረባ ኣላታ? ወዲ ረዛን። ሓፍቲ መንደላይ። ንሓፍቲ መንደላይ ኣይኮነትን፣ ንሳ ኣይኮነትን። ወዲ ረዛን። ጌራ ጸኒሓ ሓፍቲ መንደላይ ሚት ጌራ ጸኒሓ። ኦኬ ኦኬ። ሰምዓ ኣላ ወዲ ረዛን። እዋ ኣልቻፖ ተዛረብ። ናቱ ደይኮነሲ ናይቶም ኣብኡ ዝስዕስዑ ነበሩ ደዳኽሩ ከዓ እምበር ተብልዖም ተስትዮም ምስ የዳኽሩ ይበልዑ ሰትዩ ነይሮም ሲ እሶም ከወላ ዓገባ ይብሉ እንዲዮም። ኣነ ዝገረመኒ እንታይ ድዩ? ዕሰል ዕሰል ነቦኻ ምሰል ብሎ ኣቦኡ ደኣ ከምኡ ዶ ኣዋልድ ይጠልም ነይሩ እዩ? ኖ ኖ፣ ንምንታይ እምበር ከምዚ ምሻሎ፣ ንምንታይ እዚኣስ ሓፍትና እንድያ ምሳና እንድያ ነይራ እዚ ኩሉ ዓመት ከተረዳድዎም ነይሮም። ኦኬ ተባኢሶም ድዮም? ባእሲ የጋጥም እዩ። ንምንታይ ከተዓርቅዎም ደይፍትኑ? ንምንታይ ሓደ ክገምስሎም ይክእሉ? እዛ ሓንቲ ምፅኢሎም ስቕ ኢሎም ንዓ ሓራ ኢሎም እትውዋ ክሳብ ክንድኡ ክኸውን የብሉን። ናይ ሸወደን ኣበይ ከብደይ በሊዓትኒ መሲልካ ወዲ ረዛን ሓወይ፣ ኣብታ ኣብ ኢንስታግራም ዘወረደታ እታ ደርፊ ጨካኒ ኢኻ ብሓቂ ብሓቂ ገለ፣ ኦ ማይ ጋሽ። እንታይ ካ ናይ ብሓቂ ከብደይ በሊዓትኒ። ኣብ ግዜ ኮሮና ትብለን ነበርካ ቃል ረሲዕኻ፣ ሕጂ ግና ብኮሮነር ንዓይ ክትቅይረንስ ቁሩብ ኣይትሓስብን ዲኻ ኢላ ጥቕሲ ዘውረደታ ኣንቢብካያ ዶ እታ? ጥቕሲ እዋ ኣንቢበያ። ኦ ማይ ጋሽ፣ ከብድኻ ኣይትበልዐካ ናይ ብሓቂ። ደዊለ ኣብቲ ፊትነስ ክገርመካ ኣልቻፖ፣ ናብቲ ፊትነስ ዝሰርሓሉ ደዊለ ጸኒሐሲ ሓቲተዮ ነቲ ወዲ ከመይ ሉሉስ ትመጽእ ኣላ፣ ካብ ዘይትመጽእ ሰለስተ ሰሙና ጌራ ከምዚ ሕማቕ እያ ደላ ገለገለ። ሕጂ ጽቡቕ ህይወታ ተስተኻኺሉ ስፖርት ጀሚራ ገለ ነበረት። ሕጂ ረእይዋ እሞ ህይወታ ተባላሽዩ ክስታ ክኸውን ከሎስ እሞ ኸዓ ሕሰቦ ናይ ኣሜሪካ ምስ ጠለማ በጃኻ ልበይ ከይትጎድኣኒ ኢላ ምዒዳት እያ ነዚ ክብረት ክገርመካ በጃኻ ኣነስ ገለ ይበቃ ልባ ኣብ ቀረባ እዩ። ይፃወቱላ እዮም ነይሮም፣ ይፃወቱላ ይፃወቱላ እዮም። በጃኻ ሕጂ ግን በቃ ኣነ ኣዲስ ኣበባ ኣብዚኣ ተዋሲአ ኣብዚኣ ስራሕ ስራሕ ኣቢለ እዚ ሞዴሊስት ክኸውን ከዓ ንዓኻ ለይትን ቀትርን ስፖርት ዝሰርሕ ኣብዛ ዱባይ እናኸድና እናሸቀጥና ኣብዛ ኣዲስ ኣበባ ሰጥ ኢልና ሓዳርና ንገብር ኢላት። ካባኺ ተተፈልያ ሞት ትጥለመኒ በቃ ሞት ትረስዓኒ በቃ ኣይጠልመክን እየ ፍቕረይ ናተይ እመንኒ ገለገለ ኢሉ ሕራይ ኢላቶ። ጽቡቕ ከዓ ቀጺሎም ነይሮም። ሕጂ እንታይ እያ ክትከውን? ሰብ ጎንደር ንሱ ኸ እንታይ ኢሉ ሪኻ ዶ? ንሱ ኸ ዘውርዶ ረስዐኒ ንረሳሳዕ ገለ ከዓ ኣውሪድዋ ከዓ እምበር ንሱ ጋዴመ ዝኾነ ወዲ ናይ ብሓቂ ፋኪንግ ኣይ። የበለለይ በጃኻ። ጨኪና ካልኣይ ኣብዚ ዘለኽን ብምልእኹም ማለት እዩ ኣዋልድኩም ኣወዳትኩም ብሕልፊ ከዓ እተን ኣዋልድ ፕሮሰስ ይዓቢ ካብ ፍቕሪ ክትብላ ኣብዚ መፂኽን ፅቡቕ ኣሎ ክብረት ክትብላሲ ማህፀን የብልክን እንዲ ኣይትሓስባን ዲኽን ከም ጓል ቁሩብ? ቀፅሉ ቀፅሉ ኣሕዋተይ። ብኻስ ንሽወደን ፕሮሰስ ካስ ነዊሕ ዓመታት እዩ ዝወስድ ኢሎሞ። እንታይ ዳ ኢላቶ ኢሎም ዱደይ፣ እንታይ ዳ ኢላቶ ከምኡ ኢላ ገለ ደርፊ ምስ ኣውረደትስ ንዓኻ ሕርቕ ኢሉካ እዩ። እንታይ ድዩ ገይሩ? ኣብታ ኣብ ናይ ሎማዓንቲ ሪኢኹማ እንተ ደኣ ኮይንኩም ኣብቲ ናይ ወዲ ናይ ክብረት ገለሲ ኣቲ ኺዲ ኺዲ ሽጣራኺ ደውሪ ሽጣራኺ እንታይ ይበሃል እዚ? ብልቢ ጓል ተፃዊትካስ ከምኡ ኢልካ ድረፍ። ኣይ ንሓቂ ከተመፂኻ ብመልክዕ ብዕድመ ዓባይ ኮይና ስማዓኒ ዝሓበን ሕጂ ሓደ ቆልዓ ኣለዋ ኢሎምኻ። ክልተ ድዮም ገለ በፂሓ ኢሎምኻ እሳ ደኣ። ውላድ ከለዋ ዲታ ውላድ ኣለዋ። ውላድ ኣለዋ ኣይላ ሓደ ቆልዓ ኣለዋ። እንድያ ኣይላ ኣይላ እንድያ። ኣቶ ኣይትዛረብ ኣለኻ። ከመይ ዓይነት ሰባት ኢኹም ግን ንስኹም? ሲንግል ማም ኢኹም ከዓ ከተነኻኽኡና ፀኒሕኩም ገፅኩም ትከወል። ሲንግል ማም እንድያ፣ ሲንግል ማም እንድያ። ኣቶም ዕቡዳት ምስ ዘይተናኸፍ ከተተናኽፉና። ክገርመካ ሸወደን ከዓ ናይ ዩክሬን በዚሖሞም ስደተኛታት ፕሮሰስ 5 ዓመት ከማን ኣይሰልጠካን ዘሎ ሕጂ ሲ። ኣታ ወላ 10 ዓመት ኣይከ እሞ ከማን ከምዚ ገይሩ ልቢ ሰብ ድጎደዳ ኣብኣ ሓሊፋ ክትፀንሑ እንድያ እንታይ ኢዱ እንታይ። ከማን ተሪኢኹማ ትኸብዳ ገጂፉ መከላኸሊ ጥንሲ ዝወሓጠት ትመስል ዳሓበን ትኸብዳ። ምሻ። ትኸብዳ ባላይዎ ኣተኩር ባብልኩም ላይዎ። ከምዚ ጨርቂ ገለኻ ወሲኻትሉላ መስለኒ ከም ኣነስ ምሻሉ መከላኸሊ ጥንሲ ናይ 6 ወርሒ ተወሲደን ከም እየን ናይ ሸወደን ከብደን ሓብት። እዚ ናይ ከብዲ።